ሰላም ክቡራትን ክቡራንን፣ ንሕጂ ዝበልክዎ ትሕዝቶ ሒዘልኩም ቀሪበ ኣለኹ። ምክትታልኩም ዕድም። ሳብስክራይብ፣ ሼር፣ ላይክ ከምኡውን ኮመንት ክትገብሩ እናተማሕጸንኩ ናብ ናይ ሎሚ ትሕዝቶ ከሰጋግረኩም። ክርብሩ ልህሉ እንተዘይኮይኖም ንዓና ብቐፅዓና የለን። ቀዳማይ ነገር ክልህል ደለየ ላህሊኡ ክወድቕ ደለየ እንተዘይኮይኑ ቀፂዑ ኣሰናቢዱ ኣፍርዩ እዚ ገብር እየ ዝበለ ግዜኡ ዘጥፍእ ዘሎ ጥራይ ሓቂ ንዓና ይሃስየናን ማለት ኣይኮነን። ግን ነዚ ነዚ ተሰናቢዱ ፈሪሁ ዝእለ ሰብ የለን። መጀመርያ ክፍለጥ ዘለዎ ምክንያቱ ንሕና ናይ ዶብ ሽግር ነይሩ ኣሎ ዝብል እምነት ኣይነበረናን የብልናን እውን ኣብ ሓቂ ተመርኮሰ ስለ ዘይኮነ። እዚ ናይ ዶብ ሽግር ባዕላቶም ኣበጋጊሶም ኣሳዊሮሞ፣ ቅድሚኡ ናይ የመን ኣሳዊሮም፣ ቀደም ዳ ዘይተልዕልዎ ነበርኩም ኢና ንብሎም። ሃይለ ስላሴ መንግስቱን ንኤርትራ ገቢቱ ሒዙ ከሎሲ ሽዑ የመን መሬት ነይሩኒ ኢሉ ኣይተዛረበትን። ዳሕራይ ከዓ ቀደም ጥልያን መቲሩ ዝወድኦ ዶብ ሓድሽ ጉዳይ ምልዓል። ሕጂ ወያነ ሕማቕ ዘረባ ኩሉ ግዜ ከምኡ ትበል ገለ እዮም ዝብሉኒ፣ ግን ወያነ ናቱ ጉዳይ ዘለዎ ሃገር ወይ መንግስቲ ኣይኮነን፣ ከዳሚ ዝኽድም ናይ ካልኦት ዕላማታት ዘገልግል ናቱ ናይ ገዛ ርእሱ ዕላማ የብሉን። በዚ ጠቐስክዮ ክቆፅዑና ደልዩ ማለት ብትምኒት ክቆፅዑ ደልዩ ናታቶም ተለኣኺ ኮይኑ ዝሰርሕ እምበር ወያነ ናቱ ጉዳይ ዘለዎ ናቱ ጉዳይ ዝኣሊ መንግስቲ ኣይኮነን። ብቅንኢ ብሕማቕ ድልየት ሰባት ምህሳይ ሰባት ምዕንቃፍ ዝተመረዘ ናይ ካልእ ጉዳይ ዘገልግል ስርዓት ስለ ዝኾነ 20 ዓመት ንሕና ረብሪብና ኣይንረብሪብና ዘሎ ሎሚ እዚ በዚ ከምዚ ቆልመፅመፅ ዝግበር ፈተነታት ምትኹታኽ ዘይኮነ ቀደም እውን ኣይረብረብና። ቀደም ተረባሪብና ኢና ሓሊፍና። ሎሚ ከዓ ክርብርቡ እንተዘይኮይኖም ንዓና ከዳኽሙና ንዓና ክቐፅዑና እንድሕር ደልዩ ሎሚ ግዜኦም ደፍኡ ዘለዉ ጥራይ እዮም። ስለዚ ንሕና በቲ ሒዝናያ ዘለና ገጥ ኢልና ንኸይድ። ናይ ዶብ ሽግር ስለ ዘይተፈትሐ እዩ ኤርትራ ከምዚ ኣጋጢምዋ ዘሎ። የለን ናይ ዶብ ሽግር ኣይውዳእን። ትማል ናይ የመን ተዓፅዩ፣ ድሕሪኡ ናይ ባድመ ዝበሃል መፅዩ፣ ንሱ እውን ተወዲኡ ከሎ ክውዳእ ኣይደለይዎን። ድሕሪኡ ናይ ጅቡቲ ዝበሃል ኣምፅኦም ዶብና ጥሒሶም መሬትና ረጊፆሞ ተባሂሉ፣ ድሕሪኡ ደሴት ናህና እዩ ተባሂሉ። ቀፃሊ ሸቐልቀል ኣብ ምባል ጅሆ ክንተሓዝ ኣብ መወዳእታ ከዓ ደኺምና ኣላሽ ክንብል ስለ ዝኾነ እቲ ሓሳባት ኣላሽ ኣይበልናን። ድሕሪ ሕጂ ኣላሽ ኣይንብልን፣ ሕጂ እውን ኣላሽ ኣይንብልን። እዚ እንታይ ይመስለካ? ንሕና እውን ኣብቲ ናቶም ሓሸውየ ከይንኣቱ ስርዓትን ሃገርን ዝተፈላለዩ እዩ። ስርዓታት ይመፁ ይሓልፉ ይኸዱ፣ ሃገር ግን ኩሉ ሻዕ ኣሎ። እቲ ስርዓት ናይ ብሓቂ እዞም ንብሎም ዘለና ደገፍቲ ናይቲ ስርዓት ተዝኾኑ መሓሪ ጌግኡ ይንገርዎ ነቲ ስርዓት። ጌግኡ ብዝቐነሰ ቁፅሪ ስቓይ ህዝብና ክውሕድ እዩ። ናይ ብሓቂ ከዓ ክነብረሎም ሰሪሖም ክንብሎም ኢና። እቲ ዘጋጥም ዘሎ ግን እንታይ እዩ? ንሓደ ዝጋገ ዘሎ ስርዓት ተጣቕዓሉ እሞ ምስ ዘይራፀም ራፀም። ምስ UN ኣራፂሞም። ማዕቀብ መፅያ እዛ ኩላ በቃ ዑደት ዞባታት ምስ ኮነት ስርሑ መራሒ ዓቕሉ ፀቢብዎ ደብዳበ ፅሒፉ ገለ ኢሉ ከዓ ኒውዮርክ ከዓ ርእይዎ። ኣትሊስት እንድሕር ደኣ ደጋፊ ኮይነ ኣነ ነቲ ዝድግፎ ኣካል ክጋገ ከሎ ጌግኡ ብድፍረት ተነጊረዮ ጌግኡ እንተቐኒሱ ደጋፍነተይ ዓቂበ ኣለኹ። ምኽንያቱ ጌግኡ ስለ ዘውሓድክዎ ቀፃልነቱ ኣውሒሰ ኣለኹ። At the same time ከዓኒ ጌግኡ ስለ ዘውሓደ እቲ ጌጋ ኣብ ልዕሊ ህዝቢ ስለ ዝነበረ ናብቲ ህዝቢ እውን ሓልየ ኣለኹ ኢንዳይሬክትሊ። ምኽንያቱ ነቲ ስርዓት ዝፈትዎ ዝድግፎ ዝበሃል ዘሎ ጌግኡ እንተቐኒሰዮ ኣብ ልዕሊ ህዝቢ ክፍፀም ስለ ዝነበረ እቲ ጌጋ ተሪፉ ኣሎ። ስለዚ ምጠቐሙና ናይ ብሓቂ ደገፍቲ እንተዝኾኑ። ኦኬ። እምበኣር እዚ ካብ በልና እዞም ደገፍቲ መጎቶም መቸም ከም ዝሪኦ ዘለና ደገፍቲ ድዮም? እንተኾይኖም ማለት እዩ። እቲ ዘምፅዎ ዘለዉ መጎት ግን ድኹም መጎት እዩ። ምኽንያቱ ካብ ሓቂ እውን ዝረሓቐ እዩ፣ ምስ ሓቂ እውን ዝሳነየ ኣይኮነን ካብ በልና ኤርትራውያን ኣብዚ ዓዲ ከባቢ 28,000 በፂሖም ኣለዉ ብሓድሽ ስታትስቲክስ መሰረት። እዞም ዝወፁ ዘለዉ እቶም ዝወሓዱ ሓይልታት እዮም። እቲ ተቃውሞ እውን ብኡ መጠን ዝወሓዱ ነዚ ንቃወም ኢና ኢሎም ናይ ሕልና ስራሕን ናይ ፍትሒ ስራሕን ዝሰርሑ ዘለዉ፣ ከምዚ ክትብሎ ዝጸናሕካ ህግደፍን ሃገርን ብምፍላይ ዝወጹ ዘለዉ ኣዝዮም ውሑዳት ጉጅለ ክበሃል ይከኣል። ውሑዳት እዮም። ስለምንታይ እዩ ከምዚ ተፈጢሩ? እቲ ካልእ ሓቂ ይረኣዮ የለን ኮይኑ ድዩ? ውሑዳት ሰባት ዝወጹ ዘለዉ ኣንጻር እዞም ሕጂ ዝሓለፈ ዓርቢ ዝወጹ ድዮም? ቅድሚ ሕጂ ህዝባዊ መኸተ ዝወጹ ውሑዳት ሰባት እዮም ወጺኦም። ሕጂ እቲ ፖዘቲቭ ትረንድ ንርኢ ስለ ዘለና፣ እቲ ዝነበረ ይቕየር ስለ ዘሎ፣ ንዕኡ ሊፍት ኣፕ ምግባሩ ጽቡቕ እዩ፣ ንዕኡ ምትስኡ ጽቡቕ እዩ፣ ነዚ ዘሎ ትረንድ። ስለምንታይ ከምኡ ዘይነበረ እንተኢልና፣ እታ ሕቶ እንተቐየርናያ ግን፣ ነይሮም እኮ እዮም፣ ስድራ፣ ኣሕዋት፣ ኣዕሩኽቲ እንዳመጹ እንታይ ገደሰካ ድብላ? እንታይ ገደሰካ? ትማሊ ተቓለሰ ይሓለፈሉ፣ ዝሰንከለ ብጥይቱ ተሃሪሙ፣ ከምዚ ዝኾነ ከምዚ ኮይኑ፣ 40 ዓመት ተቓለሰ፣ ከም መምሃሪ ይግበርካ፣ መምሃሪ የኽላእካ እንዳተባሃለ እንታይ ትገብር ዝብሉ እኮ ኣለዉ። እዚ ግን ሓደ ሕብረተሰብ ኩሉ ሻዕ ደረጃ ንቕሓቱ፣ ኣተሓሳስብኡ፣ ሃይማኖታዊ እምነቱ ኣብ ሓደ ክመጽእ ኣይክእልን። ዝተፈላለየ ንቕሓት ኣለና፣ ዝተፈላለየ ኣረዳድኣ ኣለና። ነዚ ዝነበረ ኣረዳድኣ እንታይ እንዳኸደ፣ እቲ ትረንድ ናበይ ይኸይድ ኣሎ? ሎሚ ብድፍረት ወጺኡ ዝቃለስ ዶ እንዳበዝሐ ኸይድ ኣሎ፣ ወላስ ዝቃለስ ዝነበረ ነቲ ስርዓት ኣብ ምሕጋዝ ሱቕ ዝብል ዘሎ ይበዝሕ? ኣብ ዝኾነ ለውጢ እንታይ ይመስለካ መሓሪ? 180 ዲግሪ ብሓንሳብ ሓፍ ኢልካ ኣይትቕየርን ኢኻ። ሓደ ኤክስትሪም ደጋፊ ዝነበረ መጀመርያ ኒውትራላይዝ ክገብር ኣለዎ፣ ነብሱ ክዕቅብ ኣለዎ። ሎሚ እንታይ ንርኢ ኣለና? ዝኾነ ሰብ እንታይ ትበካ፣ ኣነ እኮ ኣይድግፍ ኣይቃወም ይብለካ። እንታይ ማለት እዩ እዚ? ትማሊ ከምኡ ይነበረን ትፈልጥ ኢኻ። ስለዚ ይነግረካ እዩ ዘሎ፣ ዕድል ደኣ ሃበኒ እምበር ቀሪበ እየ ናባኻ። ኣትሊስት ነብሰይ ኣልየ ኣለኹ። ምኽንያቱ ብሓንሳብ ተተቐይሩ ከኣኒ ሎሚ ፖለቲካዊ እምነትካ ኣረኣእያኻ ምቕያር ማለት ኣብ ኤርትራዊ ኮንቴክስት ሃይማኖትካ ምቕያር እዩ ኮይኑ ዘሎ። እዋ፣ ግን ገለ ሽወደናውያን፣ መቸም፣ ከም ፈረንጂ ኮንካ ክትሓስብ እንከለኻ፣ ነዚ እኩይ ዕላማ ናይ ህግደፍ ዝድግፉ ዋዕዋዕ ክብሉ ከለዉ፣ ንገለ ፈረንጂ ገለ ኣብቲ ሕብረተሰብ ጸገም ክህሉ ኣለዎ ወይ ዘይንፈልጦ ነገር ክህሉ ኣለዎ ኢሎም ዝሓቱ ኣለዉ። እንታይ ምበልካ ኣብዚ ጉዳይ? ሓቆም። ምኽንያቱ እንታይ እዩ እቲ ከምቲ ዓንተወይ ዝበልናዮ እኮ እቲ ሕቶኻ ዝበልካዮ፣ ሎሚ ዝበዝሕ ዘሎ ሰብሲ ለውጢ ስለ ዝቐረበ ዶ ኮይኑ ይስምዓካ? እቲ ናይ ጉባኤ ናይ ዋዕላ ምኻድ ምስኡ ዝበልካዮ ከምኡ እውን እኮ ኣሎ። ገለገሊኡ ነታ በትሪ ፍርቂ ሕዛ ናበይ ትዘዙ የሪኣ እቲ ሓይሊ። ተቃውሞ እንዳደልደለ ናብ ለውጢ እንዳቐረበ እንተኸይዱ ናብኣ ገጹ እታ በትሪ የዘዝዋ። እንድሕር ደኣ እቲ ስርዓት ዝደልደለ መሲልዎ ተቃወምቲ ብሓደ ዝነበሩ ፋሕ ኢሎም ተባታቲኖም ከኣ እዚኦም ደኣ ዘይረብሑ ምባል ይጅምር። ስለዚ ገሊኡ ኣድቢ ዝሕሉ ዘሎ ኣሎ። ጽባሕ ንግሆ ሚዛን፣ ሓይሊ ካብ ሚዛን። ሓይሊ ሚዛን ኣድቢ ዝሕሉ ኣሎ። ስለዚ ጽባሕ ንግሆ ኣብ ውሽጢ ለውጢ መጺኡ ነቕነቕ እንተርኢና ከኣ እንታይ ክብል? ኣጋግዮምና እንድዮም፣ ልክዕ እኮ ኢኹም ነርኩም። ንሕና እኮ ትዝክር ኣባቡር ሓደ ግዜ ጽቡቕ ኢኹም ደለኹም ኢለካ ክብለካ ንዓኻ ሓደ። ስለዚ እንታይ እዩ ንሕና ነቶም ጸዓዱ ከነረድኦም ንኽእል እንታይ እዩ? ኣነ ናተይ ጥራሕ እየ ክእምን ዝኽእል። ኣነ ኣብ 50 ኩሉ ሻዕ ዝብላ ነዞም መንእሰያት ከኣ ንኽብርኹም ንኸይትድፈሩ፣ ነፍሲ ወከፍ ዜጋ ንኸይድፈር ንኽብሩ ኣብ መንጎ 50 ሰባት ኣለኻ፣ ዘይትኣምነሉ ነገር ይዝረብ ኣሎ፣ ደፊርካ ኣሕዋት እዚ ትብልዎ ዘለኹም ርእይቶኹም እዩ ኣኽብሮ። ኣነ ግን ኣብዛ ነጥቢ እዚኣ ኣይሰማማዕን እየ ክንብል ክንክእል ኣለና። እሱ እዩ መዐቀኒ መንነትካ ንስኻ። እሱ እዩ መዐቀኒ ርእሰ ተኣማንነትካ። ኣነ እንድሕር ደኣ ምስ ህዝብኻ መዓት ዳርጋ ገዓት እንዳበልኩ ከይደ እሞ ንሃለት እዛ መዓት ገዓት ኮይና ክንበልዓ ኢና ሕጂ። መዓት መዓት እዩ፣ ገዓት ገዓት እዩ። ኣነ ኣነ ኮይነ ብርእሰ ተኣማንነት ኣሕዋት ርእይቶኹም ኣኽብሮ። ወላ ደይሰማማዕ ኣለኹን ርእይቶኹም ንኽትዛረቡ ክጣበቕ እየ። ግን ኣይሰማማዕን እየ፣ እዚ ርእይቶ እዚ ናተይ ርእይቶ ይፍለይ ክብል እንተኽኢለ ካልኣይ መዓልቲ ኣብ ቅድመይ ወላ እኳ ካልድ ምሳና ኣብ ርእይቶ ይሰማማዕ ደኣ እምበር ኣንሕና ከምዚ ኢና ንሓስብ ክብለኒ እዩ። ኣትሊስት ግን ነታ መርገጺየይ ኣኽቢርዋ ኣሎ። ምኽንያቱ ንናቱ ርእይቶ ደይፈትዎ ከለኹ ርእይትኡ ክህብ ከም ዘለዎ ስለ ዝጣበቕ። ስለዚ ናትና መንፈስ ለውጢ እውን ከነተኣታቱ እንተኾይንና ቀዳመይቲ ርእሰ ተኣማንነቱ ዘጥፍአ ሰብ ኩሉ እዩ ዘጥፍእ። ርእሰ ተኣማንነትካ ክትመልስ ተኾንካ ኸኣ ኣነ ክቕይር ይኽእል እየ ኢልካ ክትኣምን ክትክእል ኣለካ። ኣነ ክቕይር ይኽእል እየ ኢለ እንተዘይኣሚነ ተጸባያይ ናይ ካልኦት ለውጢ እየ ክኸውን። ከምቲ ቅድሚ ሕጂ ዝበልናዮ ኸኣ ቅጫ እንዳተሰንከተት ኬድካ ዘይገልበጥካ ንምንታይ ደኣ ብጸጋም ኣሕሪርኩማ ኸኣ ክትብል የብልካ። ከተጋላብጥ ክትክእል ኣለካ ከምታ ትደልያ ከተብስላ። ስለዚ ገሊኡ ይሕሉ ኣሎ፣ ግን እቲ ግዜ በስል ስለ ዘሎ ሎሚ ናይ ብሓቂ ናብቲ ቃልሲ ብፍላይ እቲ መንእሰይ በዚ ዘለዎ ቁጽሪ ድርኺት ከኣ ኣሎ እንድዩ ብዙሕ ይስዕቦ ስለ ዘሎ በዚ ሞመንተም እዚ ንቐጽል። እቲ ስርዓት እዚኣ ፈሊጡ ኣቐዲሙ ናብዚ ዝወፀ መንእሰይ ኢንቨስት ይገበረ። ናብቶም ዝበልካዮም ንጹሃት መንእሰያት ኣብ ደገ ተወሊዶም ዝዓበዩ፣ ነቲ ዝሓለፍናዮ መዓትን ሽግርን ቅኑዕ ስእሊ ዘይብሎም ናብኦም ኢንቨስት ገይሩ። ስርዓት ዘታልሎ እዩ ዝደሊ እምበር፣ ተኻቲዑ ኣእሚኑ፣ ተኻቲዑ ምስኡ ደው ዘብሎ ስለ ዘይደሊ ናብኦም ኢንቨስት ገይሩ ንሪኦ ኣለና። እዚኦም እውን ከም ዝቕየሩ ርግፀኛ እየ። ምኽንያቱ ብኸመይ ስነ ምግባር ከም ዝዓበዩ፣ እቲ ዘዝዓበይዎ ቦታታት ስለ ንፈልጥ፣ ንዕኦም ኣብ ኢንፎርሜሽን ምቅይያርን ኣብ ዳይሬክት ዳያሎግን እንተእቲናዮም፣ ኣብ ዳያሎግ ኣሚኖም ዝዓበዩ ስለ ዝኾኑ፣ ኣብ ቀረባ ግዜ ነቲ ስርዓት ገድፎ እዮም ዝብል እምነት ኣለኒ። በጀካቶም ግጉይ ሓበሬታ እንዳተዋህቡ ዝዓበዩ። እዋ፣ ኣብ መወዳእታ ካልድ፣ ኢሳያስ ኣብ ኒውዮርክ ኣብ ቤት መግቢ ዝነበረሉ እዋን ብዙሓት መንእሰያት ተደፊሩ ጥራይ ዘይኮነ ካብቲ ቤት ምግቢ እውን ሃዲሙ ከም ዝወፅእ ተገይሩ፣ ምኽንያቱ እቶም መንእሰያት ናህሪ ስለ ዝነበሮም። ብኡ መጠን ብቪድዮ ዝተሳእለ ስእሊ እውን ኣብ ዩቲዩብ ተዘርጊሑ ከም ዘሎ፣ ቀንዲ ሃንዳሲ ናይዚ ሒዝናዮ ዘለና ጸልማት እዋን ኣብ ኤርትራ የማነ ገብረኣብ መንእሰያት ከዘባዝብዎን ፈሪሑ ክሃድምን ርኢናዮ። እንታይ የመልክት እዚ? እዎ፣ እቲ ምፍሳል ናይቲ እዋን እዩ። ሓደ እንታይ እዩ፣ ጽቡቕ ተጌርካ ጽቡቕ ጸንሓካ ኣብ ቅድሚኻ፣ ሕማቕ ተጌርካ ከዓ ሕማቕ ጸንሓካ። ሎሚ ሓደ ዝተዘንግዐ ነገር እንታይ መስለካ መሓር? ደቂ ሰባት ኢና፣ ሓለፍቲ ኢና። እቲ መራሕትና ዘይተዓደልዎ ዝተጋገይዎ ነገር ከዓ እሱ እዩ። ይንዋሕ ይሕጸር ድሮ ንርኢ ኣለና። ቀጠር ክንደይ ግዜ ምምልላስ ኣሎ። ሓንሳብ ሊቨር ካፕ ገጽ ካረኣይ ጠቐር ትመስል፣ ሓንሳብ ሕማማት ንርኢ ኣለና። ግን እንታይ እዩ መጨረሻ? እንድሕር ደኣ እስኻ ጽቡቕ ዘሪእካ ጽቡቕ ከተብቁል ኢኻ። እንድሕር ደኣ ግን ሕማቕ ዘሪእካ ሕማቕ ክጸንሓካ። እዞም መንእሰያት እዚኦም ግዳያት ናይዚ ስርዓት እዮም፣ ሃንደስቲ ናይቲ ስርዓት እዮም። ኣብኡ ቁሩብ እንታይ ምበልኩ ኣነ፣ እቲ ንደልዮ ዘለና ለውጢ ወይ ከዓ እቲ ፍልልይ ወይ እውን ነቲ ክስዕበና ዝኽእል ጽባሕ ንጎ ብስለት ከነርእዮ ክንክእል ኣለና ኣብቲ ንገብሮ ነገር። እዚ ተሃንዲድካ ቃላት ናቶም ምጥቃም፣ ብዙሕ ምሽ ኣሎ። ወላ እውን ምሳኻ መፂኡ ክቃለስ ንዝደሊ ሰብ ንኸይመፀካ ትገብሮ ከይተረዳእካ። ቅድሚ ሕጂ ከምኡ ኣብ ኤርትራ ከለና ሓደ ምስ ገለ ብፆት ንካተዓል ንዛረበሉ ነበርና። እንታይ ነይሩ? ንሕናስ ኣብ ዝሓለፈ 30 ዓመት ንደርጊ ዲና ስዒርና ንኢትዮጵያውያን? ንኢትዮጵያውያን ስዒርና እንተልና 80 ሚልዮን ህዝቢ ጸላኢ ቆሚጥና ኣለና። ንደርጊ ስዒርና እንተልና ግን ደርግን ስርዓቱን እዮም ተሳዒሮም። ንዕኦም ኢትዮጵያውያን እውን ስዒሮምዎም። ጸላእትኻ ደርጋውያን ጥራሕ ተቆምጦ። ከምኡ ስለ ዘይተባህለ፣ ስለ ዘይተገብረ ግን ኲናት ምስ ተላዕለ በዛብህ ጴጥሮስ እውን መጺኡ ናብ ኤርትራ። ምኽንያቱ ቅርሕንቲ ኣለዎ ብውሽጡ። ሕነ ክፈዲ ዕድል ባይታ ትፈጥረሉ ኣላ። እንታይ ኢኻ ትረክብ እስኻ ኮፍ ኢልካ ኣብ ጥዑም እንዳ ሻሂ፣ 80 ሚልዮን ጸላኢ ፈጢርካ? ንምንታይ ንሓደ ዝወደቐ ስርዓት ደርጊ ስዒርና ዘይንብል? ህዝቢ ዶ ዝሰዓር እዩ? ህዝቢ ስለ ዘይሰዓር ህዝቢ ኤርትራ ኣይተሳዕረን፣ ህዝቢ ኢትዮጵያ ኣይተሳዕረን፣ ስርዓታት ግን ይሰዓር እዮም። ነዚ ክንኣምን ተኽኢልና ህግደፍ እውን ክሰዓር እዩ። ስለዚ እዞም መራሕቲ እዚኣቶም እቲ ስዕረቶም ብህይወቶም ከለዉ ክርእይዎ ጀሚሮም ኣለዉ እየ ዝብል ኣነ። ከይዶም ሆ ኢሉ ዝቕበሎም ዝነበረ ትማሊ ሰብ ሎሚ ሆ ኢሉ ክድህሎም ከሎ ተመሊሶም ምስ ነብሶም ይሓቱ ኮኑ እዮም። ምናልባት ኣብቲ ኣዳራሽ ምስ ኣተዉ ኸዓ ሆ ኢሉ ዘጣቕዕ ካልእ ምስ ረኣዩ ኸዓ ምናልባት ትግርኛ ዝኽእሉ ኣሜሪካውያን ጸለምቲ እዮም ዝኾኑ ክብልዎም እዮም ነቶም ደድሕሪኦም ከይዶም ዝድህልዎም ነበሩ። ምኽንያቱ ነቲ ዘይምቕባል ማለት እዩ፣ ነቲ ህዝቢ ፎእ ኢልካ ከም ዘሎ ማለት እዩ። ኣብ መወዳእታ ካልድ ምስ ሓፈሻዊ ኩነታትና ንመለስ ኢና። ኣብዚ እውን መጺኻ ስለ ዘለኻ ከም ኣብ መእተዊ መደብ ዝበልኮ ክትብሎ ትደሊ ነገር ተሎ? ኣነ ሓደ ነገር ክብሎ ዝደሊ እንታይ እዩ፣ ከምቲ ቅድሚ ሕጂ ዝበልናዮ ነፍሲ ወከፍ ብፍላይ መናእሰያትና ኣብዚ መጺና ፍቓድ ንወስዶ ዘለና ብዋጋ ናይቶም ኣብ ዓዲ ዝቕጥቀጡን ዝእሰሩን ዘለዉ መንእሰያት እዩ። ዝወሓደት ነገር ክንገብራ ንኽእል ስቓዮም ከነስምዓሎም። ኣብ ዘለኻዮ ከተማ ነጻ ከለኻ ኣብ ገገዛኻ ኮፍ ኢልካ ብዛዕባ ስቓይ ህዝብኻ ሰላማዊ ሰልፊ እንዳተገብረ ከምዘይ ናትካ ክትሪኦ እዚ ጽቡቕ ኣይመስለንን። ብዋጋ ናይቶም ዝተቐጥቀጡ ኣሕዋትካ ዝወሰድካዮ ፍቓድ ስቓዮም ከተስምዓሎም ዝወሓደ እዩ። ኣብዚ ዝግበር ዘሎ ሰላማዊ ሰልፍና ከምቲ ብኢንተርቪውና ዝበልናዮ ንምንታይ ደኣ እቶም ዘጣቕዑ በዝሑ እቶም ዓገብ ዝብሉ ውሒዶም ንዝብል መልሲ እውን ኣብ ኢድ ነፍሲ ወከፍና እዩ ዘሎ። እቶም ኣብ ገገዛኹም ዘለኹም መንእሰያት ኣብ ቀረባ ግዜ መጺኹም ፍቓድኩም ዝወሰድኩም እቲ ፍቓድ ንኻልእ ዜጋ ይወሃቦ የለን። ኣብ ዓዱ ከምዚ ናትና ዓይነት ግህሰት ስለ ዘየለ። እቲ ግህሰት ኣብ ኣእማን ይፍጸም የለን፣ ኣብ ኣግራብ ይፍጸም የለን። ኣብ ዜጋታትካ ኣሕዋትካ እዩ ዝፍጸም ዘሎ። ብዋጋ ናቶም ንዝወሰድካዮ ፍቓድ፣ ንስኻ ኣብ ገዛኻ ኮፍ ኢልካ ኣሕዋትካ ሰላማዊ ሰልፊ ወጺኦም ዓገብ ክብሉ፣ እሞ ኣብዚ ዝነበሩ ከም ናትካ ዘይተበደሉ፣ እዚ ሓደ ጎደሎ ኣለና። ነዚ ጎደሎ እዚ ክንዓብሶ፣ ኣብ ዝግበር ንጥፈታት ብዓቕምና ክንሳተፍ፣ ንለውጢ መሰረታ ኣነ እስኻ ኣብ ነፍሲ ወከፍ ውልቀ ሰብ ተመርኮሰ ምዃኑ ክንኣምን። ክትቅይር ተኾንካ ነብስኻ ክትቅይር ኣለካ። ነብሱ ዘይቀየረ ሰብ ወላ ኣብ ህይወቱ እውን ክቕየር ስለ ዘይክእል፣ ሓደራ ብል፣ እቲ ፍቓድ ንወስዶ ዘለና ሎተሪ ኣይኮነን በጺሕና፣ ሰባት ይቕጥቀጡሉ ኣለዉ፣ ሰባት ይእሰሩሉ ኣለዉ። ድምጾም ከነስምዓሎም ብዝወሓደ ኣብ ዝግበር ዘሎ ንጥፈታት ክንሳተፍ ይዕድም። ተስፋ እገብር ከኣ ብዝያዳ ክንራኸብን ምስቶም መንእሰያት ኣሕዋትና እሂን ምሂን ንብለሉ ባይታ ክንፍጠር። ክርብርቡ ክልህልሁ እንተዘይኮይኖም ንዓና ዝቐጽዓና የለን። ቀዳማይ ነገር ክልህልህ ዝደለየ ላህሊሁ ክወድቕ ዝደለየ እንተዘይኮይኑ ቀጺዑ ኣሰናቢዱ ኣፍርዩ እዚ ገብር እየ ዝበለ ግዜኡ ዘጥፍእ ዘሎ ጥራይ። ሓቂ ንዓና ኣይሃስየናን ማለት ኣይኮነን፣ ግን ነዚ ነዚ ተሰናቢዱ ፈሪሁ ዝእለ ሰብ የለን። መጀመርያ ክፍለጥ ዘለዎ ምኽንያቱ ንሕና ናይ ዶብ ሽግር ነይሩ ኣሎ ዝብል እምነት ኣይነበረናን የብልናን እውን ኣብ ሓቂ እተመርኮሰ ስለ ዘይኮነ። እዚ ናይ ዶብ ሽግር ባዕላቶም ኣበጋጊሶም ኣሳዊሮሞ፣ ቅድሚኡ ናይ የመን ኣሳዊሮም፣ ቀደም ደኣ ዘይተልዕልዎ ነበርኩም ኢና ንብሎም። ሃይለ ስላሴን መንግስቱን ንኤርትራ ገቢቱ ሒዙ ከሎሲ ሽዑ የመን መሬት ነይሩኒ ኢሉ ኣይተዛረበትን። ዳሕራይ ከዓ ቀደም ጥልያን መቲሩ ዝወደኦ ዶብ ሓድሽ ጉዳይ ምልዓል፣ ሕጂ ወያነ ሕማቕ ዘረባ ኩሉ ግዜ ከምኡ ይትበል ገለ እዮም ዝብሉኒ፣ ግን ወያነ ናቱ ጉዳይ ዘለዎ ሃገር ወይ መንግስቲ ኣይኮነን፣ ከዳሚ ዝኽድም ናይ ካልኦት ዕላማታት ዘገልግል ናቱ ናይ ገዛእ ርእሱ ዕላማ የብሉን። በዚ ዝጠቐስክዮ ክቐጽዑና ደልዩ ማለት፣ ብትምኒት ክቐጽዑ ደልዩ ናታቶም ተለኣኣኺ ኮይኑ ዝሰርሕ እምበር ወያነ ናቱ ጉዳይ ዘለዎ ናቱ ጉዳይ ዝኣሊ መንግስቲ ኣይኮነን። ብቅንኢ ብሕማቕ ድልየት ሰባት ምህሳይ ሰባት ምዕንቃፍ ዝተመረዘ ናይ ካልእ ጉዳይ ዘገልግል ስርዓት ስለ ዝኾነ 20 ዓመት ንሕና ረብሪብና ኣይንረብርብን ኣሎ። ሎሚ እዚ በዚ ከምዚ ቆልመጽመጽ ዝግበር ፈተነታት ምትኹታኽ ዘይኮነ ቀደም እውን ኣይረብረብና። ቀደም ተረባሪብና ኢና ሓሊፍና። ሎሚ ከዓ ክርብርቡ እንተዘይኮይኖም ንዓና ከዳኽሙና ንዓና ክቐጽዑና እንድሕር ደልዩ ግዜኦም ዘጥፍኡ ዘለዉ ጥራይ እዮም። ስለዚ ንሕና በቲ ሒዝናዮ ዘለና ቀጢልና ንኸይድ። ናይ ዶብ ሽግር ስለ ዘይተፈትሐ እዩ ኤርትራ ከምዚ ኣጋጢምዋ ዘሎ። የለን። ናይ ዶብ ሽግር ኣይውዳእን እዩ። ትማል ናይ የመን ተዓጽዩ፣ ድሕሪኡ ናይ ባድመ ዝበሃል መጽዩ፣ ንሱ እውን ተወዲኡ ከሎ ክውዳእ ኣይደለይዎን። ድሕሪኡ ናይ ጅቡቲ ዝበሃል ኣምጺኦም፣ ዶብና ጥሒሶም መሬትና ረጊጾሞ ተባሂሉ፣ ድሕሪኡ ደሴት ናህና እዩ ተባሂሉ። ቀጻሊ ሸቐልቀል ኣብ ምባል ጅሆ ክንተሓዝ፣ ኣብ መወዳእታ ከዓ ደኺምና ኣላሽ ክንብል ስለ ዝኾነ እቲ ሓሳባት ኣላሽ ኣይበልናን፣ ድሕሪ ሕጂ ኣላሽ ኣይንብልን፣ ሕጂ እውን ኣላሽ ኣይንብልን። ክቡራትን ክቡራንን፣ ኣብ ዝቕጽል ብኻልእ ትሕዝቶ ክምለሰኩም እየ። ክሳብ ሽዑ ሳብስክራይብ፣ ሼር፣ ከምኡ እውን ኮመንት ክትገብሩ እምሕጸነኩም። ሰሰናዩ ኣይፈለኹም። ሰላም።